ሰላም፣ ከመይ ትጸንሑ ክቡራት ተኸታተልቲ? ነዚ ሰዓት ዝሓረናዮም ሓጸርትን እዋናውን ዝበልናዮም ዜናታት ሒዝናልኩም መጺና ኣለና፣ ንክትከታተሉና ድማ ንዕድም። ፈለማ ቀንዲ ነጥብታቱ። ኣሜሪካ ኣብ ከባቢ ባጽዕ ግዝያዊ ወታደራዊ መዓስከር ክህልዋ ሕቶ ኣቕሪባ ከም ዘላን፣ እዚ ኸዓ እንታይ ዝዓለመ ምዃኑ ዝምልከት ዝወጸ ሓበሬታን፣ ቤት ፍርዲ ኣሜሪካ ኣብ ጉዳይ ሬድዮ ኣሜሪካ ዘሕለፎ ውሳነ ዝምልከትን፣ ወታደራዊ መንግስቲ ቡርኪና ፋሶ ንመራሒኡ ካፒቴን ኢብራሂም ትራወሬ ንምውዳቕ ዝተገበረ ዓብዪ ውዲት ከም ዝፈሸለ ምግላጹን፣ ሩስያ ምስ ዩክሬን ቀጥታዊ ዝርርብ ክተካይድ ከም ትኽእል ፕሬዚደንት ቭላዲሚር ፑቲን ምግላጹን፣ ኣሜሪካ 24 ግንቦት መዓልቲ ነጻነት ኤርትራ ተባሂላ ክትፍለጥ ብወግዒ ምእዋጃ ዝምልከትን፣ ኣብይ ብዛዕባ ባድመ ዘለዎ መርገጺ ዝምልከትን ዝብሉን ካልኦትን ኣለውና። ክስካብ መወዳእታ ሓቢርኩምና ብምጽናሕ ነዛ ቻናል ሳብስክራይብ፣ ላይክ፣ ሸር ብምግባር ክትጅምርዎ ብኽብሪ ንዕድመኩም። ዋና ኣካያዲ ስራሕ ቴስላ ኤሎን ማስክ ትካሉ ገዚፍ ክሳራ ድሕሪ ምምዝጋቡ ኣብ ፌደራላዊ መንግስቲ ኣሜሪካ ዝጸንሖ ታራ ኣመና ክጎድል ከም ዝኽእል ዝገለጸ ኮይኑ፣ ንሱ እዚ ድሕሪ ምባሉ ኣብ እዋን ጎስጓስ መረጻ ጀሚሩ ፕሬዚደንት ዶናልድ ትራምፕ ንኽዕወት ብገንዘቡን ጉልበቱን ዝሓገዘ ኤሎን ማስክ ካብ ስልጣኑ ክወርድ ድዩ ዝብል ሕቶታት ክለዓሉ ጀሚሮም ኣለዉ። ኣብቲ ብኡ ዝምራሕ ትካል ዶጅ ክፍሊ ብቕዓት ኣብያተ መንግስቲ እቲ ኣብ ኢትዮጵያ ከይተረፈ ብዙሓት መደባት ዘካይድ ኣሜሪካዊ ትካል ማሕበር ተራድኦ ዩኤስኤድ ዝኣመሰሉ ብዙሕ ንጥፈታት መንግስቲ ፌደራል ደው ክብል፣ ብዙሓት ንጥፈታት መንግስቲ ፌደራል ደው ክብል ዝገበረ ምዃኑ ይፍለጥ። ቤት ጽሕፈት ዶጅ ወጻእታት መንግስቲ ንምንካይን ብቕዓት ትካላት ንምምሕያሽ ዝሕግዙ መንገድታት ንምርካብ ዕላማ ተዋሂብዎ ክስራሕ ዝጸንሐ ኮይኑ፣ ኣሽሓት ሰራሕተኛታት ፌደራል እውን ካብ ስርሖም ክስጎጉን ግዱድ ዕረፍትን ክወስዱ ዝገበረ ኮይኑ፣ እዚ ቅልውላው እዚ ኣብ ኣሜሪካ ሰፊሕ ቅልውላው ብምፍጣሩ፣ ኣሽሓት ኣብ ጎደናታት ከተማታትን ኣሜሪካ ወጺኦም ተቓውሞኦም ከስምዑ ተራእዮም እዮም። ምምሕዳር ትራምፕ ካብ ዝመሰረት ጀሚሩ ኣብ ኣሜሪካ ኣዝዩ ኣዘራራቢ ኮይኑ ዘሎ ዋና ኣካያዲ ስራሕ ቴስላ ኤሎን ማስክ ካብ ምምሕዳር ትራምፕ የሰሓሕብ ኣሎ ድዩ ዝብሉ ጥርጣረታት ከም ዘሎ እዩ ዝግለጽ። ቴስላ ኤሎን ማስክ ኣብ ፖለቲካ ኣሜሪካ ኢዱ ካብ ዝሕምዙቕ ንደሓር ነቐፌታ ኣጋጢምዎ ዘሎ ኮይኑ፣ መኽስብን ኣታውታትን እቲ ኩባንያ እናነከየ ብምኻዱ፣ ኣብ ምምሕዳር ትራምፕ ዝነበረ ግዜ ናብ ክልተ መዓልታት ኣብ ሰሙን ይንክዮ ከም ዘሎ ገሊጹ። ኣብዚ ቀዳምን ሰንበትን ኣዋርሕ ናይዚ ዓመት ኣታዊታት ቴስላ 20 ሚእታዊት ክጎድል ተራእዩ። እዚ ምንቕቓል እቶት ምስ ናይ ዝሓለፈ ዓመት ተመሳሳሊ እዋን ክነጻጸር እንከሎ፣ ብ70 ሚእታዊት ጎዲሉ ዘሎ ኮይኑ፣ እቲ ኩባንያ ተገዳስነት በዓል ዋናነት ኣክስዮን በቲ ዝቀያየር ፖለቲካ ሃዋህው ብንዋታዊ መንገዲ ክጽሎ ከም ዝኽእልን ምግዳል እቶት ክቕጽል ከም ዝኽእል እዮም ዝገልጹ። እቲ ኩባንያ ዘጓነፎ ምግዳል ኣታውታት ክረአ ዝጀመረ፣ ብዙሓት ኣሜሪካውያን ንተራ ኤሎን ማስክ ኣብ ጎስጓስ መረጻ ዶናልድ ትራምፕ ተሪር ተቓውሞ ድሕሪ ምግላጾም እዩ። ኤሎን ነቲ ምምሕዳር ትራምፕ ዝገበሮ ዓብዪ ጻዕሪ ወጻእታት መንግስቲ ንምንካይ ዝቖመን ግን ድማ ኣብታ ሃገር ሰፊሕ ዘይምርግጋእ ብምፍጣር ዝውቀስ ዘሎ ቤት ጽሕፈት ብቕዓት መንግስቲ እዩ ክመርሕ ተመዚዙ። እዚ ውሳነታት እዚ ክፍልን ካልኦት ውሳነታትን ምምሕዳር ዶናልድ ትራምፕ ተደማሚሩ ቁጠባ እታ ሃገር የንቆልቁል ከም ዘሎ ተንተንቲ ይሕብሩ። ቅድም ክብል ላዕለዋይ ፌደራል ዳኛ ኣሜሪካ ኤሎን ማስክ ኣብ ትሕቲ ክፍሊ ገንዘብ ወይ ድማ ግምጃ ቤት ተተሓሒዙ መረዳእታት ሚልዮናት ኣሜሪካውያን ከይምርመር ምዕጋቱ ዝዝከር እዩ። ኣብ መንግስታዊ ትካል ለውጢ ንምምጻእ ዝተመስረተ እዚ ኤሎን ማስክ ዝመርሖ ቤት ጽሕፈት ካብ ክፍሊ ገንዘብ ሓበሬታ ድሕሪ ምእካቡ እዩ ካብ 19 ግዝኣታት ኣኽበርቲ ሕጊ ክሲ ቀሪቡሉ ዘሎ። ብተመሳሳሊ ዜናና ድማ ፌደራል ዳኛ ሮይተርስ ላምበረት ምምሕዳር ትራምፕ ንኹሉ ስራሕትን ምወላ ድምጺ ኣሜሪካን ካልኦት ብኣሜሪካ ዝድገፉ ማዕኸናት ዜና ናብቲ ዝነበሮ ክምለስ ትእዛዝ ኣሕሊፉ። ብተወሳኺ እቲ ነቶም ትካላት ንምፍራስ ንዝግበር ጻዕሪ ንሕግን ሕገ መንግስትን እታ ሃገር ዝጥሕስ እዩ ክብል እውን ውሳነ ኣሕሊፉ። ምምሕዳር ትራምፕ ብዘሕለፎ ውሳነ ኣስታት 1000 ጋዜጠኛታት ዝርከብዎም ልዕሊ 1003 ሰራሕተኛታት ድምጺ ኣሜሪካ ስርሖም ብምቁራጽ ዕረፍቲ ክወስዶም ከም ዝተገበረ ይፍለጥ። ዋይት ሃውስ ነተን ማዕኸን ዜና ጸረ ትራምፕን ኣኽረርትን ክብል ይኸስስ። ድምጺ ኣሜሪካ ኣብ እዋን ካልኣይ ኲናት ዓለም ፕሮፓጋንዳ ስርዓት ንዚ ንምምካት ተባሂሉ ዝተመሰረተ ኮይኑ፣ ብቐንዱ ብሬድዮ ፈነወታት ዝዝርጋሕ ሓደ ካብ ዓበይቲ ማዕኸን ዜና ዓለም እዩ። ድምጺ ኣሜሪካ ንናይ ደገ ሰማዕቲ እምበር ንኣሜሪካውያን ዝዓለመ ብዙሕ መደባት ኣየጽንሕን፣ ተልእኾኡ እውን ኣይኮነን። ብቐንዱ 47 ቋንቋታት ኣብተን ናጽነት ፕረስ ትሑት ምዃነን ዝንገረለን ሃገራት መደብ ትፍኑ ዝነበረት ድምጺ ኣሜሪካ ብቋንቋ ኣምሓርኛ ካብ 1982፣ ብቋንቋ ትግርኛን ኣፋን ኦሮሞን ድማ ካብ 1997 ኣትሒዙ ስሩዕ መደባት ክትፍኑ ምጽንሓ ዝዝከር እዩ። ሕጂ ድማ ዋሽንግተን ዲሲ ዝመደበሩ ዳኛ ላምበረት፣ ምምሕዳር ትራምፕ ነዚ ብኮንግረስ ዝምወል ብዓለም ደረጃ ተኣማንነት ዘለዎ ዜና ንምቅላሕ ሕጋዊ ስልጣን ዝተዋህቦ ድምጺ ኣሜሪካ ናይ ምዕጻው ስልጣን ከም ዘይብሉ ትእዛዝ ኣሕሊፉ። ኤጀንሲ ዓለማዊ መራኸቢ ብዙሃን ኣሜሪካ፣ ዋይት ሃውስ መብርሂ ክህቡ ካብ ቢቢሲ ዝቐረበሎም ሕቶ ርእይቶኦም ክሳብ ዝሕዚ ሰዓት ኣይሃቡን። ወታደራዊ መንግስቲ ቡርኪና ፋሶ ንመራሒኡ ካፒቴን ኢብራሂም ትራወሬ ንምውቃዕ ዝተገበረ ዓብዪ ውዲት ከም ዝፈሸለ ዘፍለጠ ኮይኑ፣ ፈጸምቲ እቲ ውዲት ጎረቤት ሃገር ኣይቮሪ ኮስት መበገሲኦም ዝገበሩ ምዃኖም ገሊጹ። ሚኒስተር ጸጥታ መሃመድ ሶና፣ እቲ ፈተነ ዕልዋ ምስ መንግስቲ መራሕቲ ሽበራውያን ብዝሰርሑ ናይ ሕጅን ናይ ቀደምን ወታደራት ከም ዝተመርሐ ድማ ተዛሪቡ። እቲ ውጥን ኣብ ዝሓለፈ ሰሙን ኣብ ቤተ መንግስቲ ፕሬዚደንት መጥቃዕቲ ተፈጺሙ ከም ዝነበረ እውን ወሲኹ ሓቢሩ። ዕላማ ናይቲ ውጥን ከዓ ኣብታ ሃገር ፍጹም ህውከት ንምውላዕን ከምኡ እውን ኣብታ ሃገር ኣብ ትሕቲ ቁጽጽር ዓለማውያን ኣካላት ንምእታውን ምንባሩ እውን ሱና ኣብ መንግስታዊ ቴሌቪዥን ብምቕራብ ምቕራቡ ኣፍሊጡ። እዚ ነቲ ኣብ 2022 ስልጣን ዝሓዘ ወታደራዊ መራሒ ሓይሊ ንምእላይ ካብ ዝተገበረሉ ተደጋጋሚ ፈተነታት እቲ ናይ ቀረባ ኮይኑ ኣብታ ሃገር ዝፍጸም መጥቃዕትታት ዕጡቓት እናወሰኸ ከም ዝኸይድ ዘሎ ይግለጽ። ቡርኪና ፋሶ ልክዕ ከም ጎረቤታ ሃገር ሳሕል ምስ ዕጡቓት ጅሃዳውያን ጉጅለታት ክትዋጋእ ዝጸንሐት ኮይና፣ ብማእኸላይ ገምጋም 40 ሚእታዊት ናይታ ሃገር ኣብ ትሕቲ ቁጽጽሮም ይርከብ። ወታደራዊ መንግስቲ ካፒቴን ትራኦሬ ጸጥታ ንምምሕያሽ መብጽዓታት ብምእታው፣ ምስ ሩስያ እውን ሓድሽ ጸጥታዊ ሽርክነት ንምፍጣር እኳ እንተፈተነ፣ እቲ ኩነታት ግን ብተደጋጋሚ መጥቃዕቲ ዕጡቓት እናሓሰመ ይቕጽል ኣሎ። ብኻሊእ ዜናና ድማ፣ ሩስያ ምስ ዩክሬን ቀጥታዊ ዝርርብ ክተካይድ ከም ትኽእል ፕሬዚደንት ቭላዲሚር ፑቲን ኣሚቱ። ብሰኑይ ኣብ መንግስታዊ ቴሌቪዥን ኣብ ዝሃቦ ርእይቶ፣ ንዝኾነ ተበግሶ ሰላም ብኣወንታ ከም ዝሪኦ ብምጥቃስ፣ ብወገን ኪየቭ ተመሳሳሊ ቅሩብነት ክህሉ ዘለዎ ተስፋ ገሊጹ። ኣፈኛ ክሬምሊን ከም ዝበሎ ድማ፣ ብዛዕባ ርእይቶ እቲ ፕሬዚደንት ኣብ ዝሃቦ መብርሂ፣ እቲ ዝርዝር ሲቪላዊ ዕላማታት ዘይምጥቃዕ ኣብ ዝብል ዛዕባ ዘተኮረ ከም ዝኾነ ኣመልኪቱ ኣሎ። ብኻሊእ ዜናና ድማ፣ ንኲናት ቃዛ ንምህዳእ ሓድሽ እማመ ምቁራጽ ተኹሲ ከም ዝቐረበ ሓማስ ንቢቢሲ ገሊጹ። እቲ ብመንጎኝነት ግብጽን ቀጠርን ከም ዝቐረበ ዝንገረሉ ውጥን፣ ካብ 5 እስካብ 7 ዓመት ዝጸንሕ ምቁራጽ ተጻብኦታት ክግበር፣ ኩሎም ብሓማስ ጅሆ ተታሒዞም ዘለዉ ሰባት ክልቀቑ፣ እስራኤል ድማ ብኣምሳይኦም ፍልስጤማውያን እሱራት ክትፈትሕ ዝብል ይርከቦ። ብመሰረት ሓደ ላዕለዋይ መራሒ ሓማስ ዝሃቦ ሓበሬታ፣ እቲ እማመ ኲናት ብወግዒ ኣብቂዑ፣ ሓይልታት እስራኤል ኣብ ወሽመጥ ቃዛ ክወጹ ዝብል ሓሳብ እውን ዝሓዘ እዩ። ብኻሊእ ዜናና ድማ፣ ወታደራዊ መንግስቲ ሱዳን ዘመዝገቦ ጸጥታዊ ዓወታት ዝነኣድ ምዃኑ ቻይና ገሊጻ። ሎሚ ምስ መራሒ ሰራዊት ሱዳን ጀነራል ዓብደልፈታሕ ኣልቡርሃን ኣብ ፖለቲካ ሱዳን ዝርከብ ኣምባሳደር ቻይና፣ ሃገሩ ምስ ሱዳን ዘለዋ ምትሕግጋዝ ክትሕይሎ ከም ትደሊ ተዛሪቡ ክብል መንግስታዊ ማዕኸን ዜና ሱና ጸብጺቡ። ቻይና ብፍላይ ኣብ ዳህሳስ ነዳዲ ክትሳተፍ ድልየት ከም ዘለዋ እውን ጸብጻብ ይጠቅስ። ብኻሊእ ዜናና ድማ፣ ሰውራ ኤርትራ በቲ መሪሕነት ህዝባዊ ግንባር ኣብ ልዕሊ ሰራዊት መግዛእቲ ዝጭብጦም ዝነበረ ዓወታት ከይተጃሃረ ኣብ 1980 እማመ ሪፈረንደም ብምቅራብ፣ ነጻነት ኤርትራ ብሪፈረንደም ሕጋውነት ክልብሶ ምዃኑ ብወግዒ ኣፍሊጡ እዩ። ከምዛ ሎሚ 23 ሚያዝያ፣ ልክዕ ቅድሚ 32 ዓመት መስርሕ ሪፈረንደም ነጻነት ተጀሚሩ። እቲ መስርሕ ካብ ዕለት 23 ክሳብ 25 ሚያዝያ 1993 ኣብ መላእ ክፋላት ኤርትራን ኢትዮጵያን ኤርትራውያን ዝርከቦ መላእ ኩርናዕ ዓለም እዩ ተኻይዱ። እቲ ውጽኢቱ ድማ ብዕለት 27 ሚያዝያ 1993፣ 99.83 ድምጺ ብወግዒ እወን ናጻነት ከም ዘውጸን እወን ናጻነት ከም ዝጽውዕን ኤርትራ ነጻ ልኡላዊት ሃገር ምዃና ተኣዊጁ። ብተመሳሳሊ ድማ ሕቡራት መንግስታት ኣሜሪካ 24 ግንቦት ከም በዓልቲ ነጻነት ኤርትራ ተባሂላ ክትፍለጥ ከም ዘለዋ ብወግዒ ኣዊጁ። ብኻሊእ ዜናና ድማ፣ ኣሜሪካ ኣብ ከባቢ ባጽዕ ግዝያዊ ወታደራዊ መዓስከር ክህልዋ ናብ መንግስቲ ኤርትራ ሕቶ ኣቕሪባ ከም ዘላ እሙናት ምንጭታት ገሊጾም ዘለዉ ኮይኖም፣ እዚ ኣብ ዝሓለፈ ሰሙን ናብ መንግስቲ ኤርትራ ካብ ኣሜሪካ ዝቐረበሉ ሕቶ፣ ኣሜሪካ ኣብ ልዕሊ ሑቲ ተካይዶ ዘላ መጥቃዕትታት፣ ካብተን ኣብ ማእከላይ ባሕሪ ዘለዋ መራኽብ ተበጊሰን መጥቃዕቲ ዘካየዳ ዘለዋ ነፈርቲ ብሑቲ ብድሆታት ይገጥመን ስለ ዘሎ፣ ግዝያዊ ዝኾነ ወታደራዊ መዓስከር ኣብ ንኡስ መሬት የድልያ ስለ ዘሎ፣ ኣብ ከባቢ ባጽዕ ክህልዋ ከም ኣማራጺ ኣቕሚጣ እያ። ንመንግስቲ ኤርትራ ሕቶ ኣቕሪባትሉ ዘላ ኮይና፣ እቲ ኣሜሪካ ትሓቶ ዘላ ግዝያዊ ወታደራዊ መዓስከር እስካብ 6,000 ስኩዌር ሜትር ወይ ከዓ 2 ብ3 ኪሎ ሜትር ስፍሓት ከም ዝኾነ እዩ ዝሕበር ዘሎ። መንግስቲ ኤርትራ ነዚ እንታይ ዓይነት ምላሽ ሂቡ ዝብል ድማ እቲ ሓበሬታ ኣየረጋገጸን። እዚ ቀጻሊ ብዛዕባ ጭቡጥ ዝኾነ ከምኡ ድማ መንግስቲ ኤርትራ እንታይ ዓይነት ግብረ መልሲ ሂቡ ዝብል ድማ ኣብ ቀጻሊ እንተረኺብና ናባኹም ክነብሎ ኢና። ሕጂ ግን ኣሜሪካ ንወታደራዊ መዓስከር ዝኸውን ቦታ ኣብ ወደብ ባጽዕ ወታደራዊ መዓስከር ሓቲታ ከም ዘላ እዩ ዝግለጽ ዘሎ። ርስቲ መሬተይ ባድመ ኢለኪ ነይረ ቀዲመ፣ ታንክታት ከይተጋደመ። ርስቲ መሬተይ ባድማ ኢለኪ ነይረ ፈለማ፣ ታንክታት ከይተጋደማ። ኩሉ ሰብ ዝፈልጦ እዩ። ምናልባት ብተደጋጋሚ ክዝከር ዘለዎ፣ ክሳብ እዚ ሰዓት እዚ፣ ክሳብ እዚ ሎሚ እንዛረበሉ ዘለና ግዜ፣ ጭፍራ ወያነ ኢትዮጵያ ትበሃል ሃገር ካርታኣ ነዚ እዩ ዝመስል ኢሉ ኣብ ደገ ወይ ብወግዒ ኣብ ዝተፈልየ ኣጋጣሚ ኣቕሪባ ኣይትፈልጥን። ስለምንታይ? ወያነ ካርታ የብላን። ካርታ ናይ ኢትዮጵያ እውን የብላን ወያነ። ወያነ ናታ ናይ ገዛእ ርእሳ ኣብ ሰማይ ሰማይ ከም ደመና ዝንሳፈፍ ካርታ እዩ ዘለዋ። ካርታ ናይ ኢትዮጵያ ቀደም ምስ ኤርትራ ከመይ ከም ዝነበረ፣ ቆልዑ ተምሃሮ ከለና እውን ኣብ ጥራዝ ኤክሰርሳይዝ ቡክ ዝበሃል ዝነበረ ሳእል ንፈልጦ ኢና ኩላትና። ኣብ ዘመነ ሃይለ ስላሴ፣ ኣብ ዘመነ ደርግ እውን እንተኾነ ኣብ ነንበይኖም እዋናት ዝወፁ ዝነበሩ ናይ ኢትዮጵያ ካርታ ዘይፈልጥ ሰብ የለን። ካብ ህፃንነትና ጀሚርና ምሳና ዝዓበየ ስእል ስለ ዝኾነ ወረቐት ከይረኣና ዓይንና ዓሚትና ክንርእዮ ንኽእል ሕንፃፃት እዩ። ወያነ ግን ንዕኡ ይትፈልጠን እያ። ወያነ ሎሚ ካርታ ናይ ኢትዮጵያ ኣቕርቡልና ኢሉ እንተዝሕተት ናይ ብሓቂ ወያነ ካርታ ናይ ኢትዮጵያ ሒዛ ኣይትቐርብን እያ። ኣይትማጎትን እያ ንካርታ ናይ ኢትዮጵያ፣ ዝማጎት ወያነ የለን። እምበር ምስ ብዙሓት ለባማት እዚ ኩሉ ኮለል 2 ዓመት ኣጥፊእና፣ ክንደይ ዘረባታት፣ ቴክኒካዊ ቅጥዕታት፣ ዶብ ምሕንጻጽ፣ ናብ ዳንነት ምኻድ ዝበሃል ዘሎ እዚ ሓጻር መገዲ ነዛ ማለሊት እዛ ኢትዮጵያ ትብልዋ ንስኻትኩም ከመይ እያ ትመስል ኣርእዩና እስከ ብኻርታ ኢልኩም ሕተትዎ እሞ ሽዑ ንዓና ኸዓ ተሓቱና፣ ንሕና ኸዓ ንሕና ሒዝና ንመጽእ። ኣብ መንጎ ክልቲኡ ምስ ኣላገብካዮ እንድሕር ተሓዛዚሉ ሽዑ እቲ ምትሕዝዛል ባእሲ ስለ ዝፈጥር እዚ እዩ እምበኣር ዘባእሰና ዘሎ ክንብል ተዘየሎ ከምኡ ኢልካ ኮለል ምባል እንታይ ፋይዳ ኣለዎ እዩ? ያሉ ጓዶች በጋራ ሄደው እንዲያዩ፣ ከአልጀርስ ስምምነት ውጭ የሆነ ነገር ካለ ሪፖርቱ ሲመጣ እናያለን። ማንም የማንም ቦታ በኃይል ይዞ ለዘላለም መኖር አይችልም። እንዳንዋጋ፣ ዳግም ግጭት እንዳይፈጠር ትርፍ ነገር የተካሄደ ካለ አይተን ቦታውን ለይተን ኦፊሻሊ እነዚህ ጉዳዮች ይስተካከሉ ብለን በንግግር መልክ ልናበጅ እንችላለን። ዝኸበርኩምን ዝኸበርክን ተኸታተልትና፣ ነዚ ሰዓት ዝሓዝናዮም ሓበሬታታት ነቶም ክትከታተልዎም ዝጸናሕኩም ይመስሉ ነይሮም። ኣብ ዝቕጽል ብኻልኦት ሓበሬታ ክሳብ ንራኸብ ሰላም እናተመነና በብዘለኹሞ ሰላም ንዓኹም ይኹን። ሰላም።